سلام سلام بيتسب آريام ميديا بلاس إنه لما عنتي حدا زعبة حزلكم مزينكم آريام ميديا بلاس لايك شير سبسكرايب بمقبر بيتسب يغنو حوات دك إجزاوية دك كريستيان إنه لما عنتي حدا زعبة كنا وقعنا مسانا سنة هم لفلت دك كريستيان منبر السلامة بزحات حدشتي نقرات لا تفتروا نرى لنا هنا بفلاي دك እግዚአብሔር ሁለና አብቲ ናይ ክርስትና እምነት ለለና ናይ ኦርቶዶክስ ተዋህዶ ትግራይ እዚ የመልከተና እዩ ተፈላልዩ ግዜ ላልዕልናዮ መጽና ኢና بفلاي ሕዚ ግን ደፊው ልመጸ ይመስል بفلاي ሕዚ በመንበረ ሰላማ ወይም እንደገና በቤተ ክህነት ትግራይ بفلاي ናይ መቀለ ሀገረ ስብከት تبدلنا هنا لولو بزحات كهنات بزحات أقلتي لا ميديا لا مسو لا تناقروا دمصهم لا سمعوا نسمعهم لنا زي بونت زي مسمع بعلو بتعمي يو لحزن همزي كوندونيرو للنجار بتعمي لقلنا التحساسي قدايو إنه حوات كريستيان قلنا يملكتنا سلالخنا اشتي بزعبا زنجرزي حزلة بلي دخام بلي مثل شاي سمعنا حسابنا كنا كافل يقبع سلالخنا بزعبا زي نشتي كبلكم خمتي نريو لنا وين نسمعوا لنا بزحات بتعمل بزحات كانت يوم هزيد دمصهم تبدلنا هنا لا اسمعوا لقنا يوم هم حدا تغطالي امنت كريستنا ኦርቶዶክስ ተዋህዶ አነ በዚህ ንሽተይ ይሐፍር ለሁ መዋሊካ አልዩ ምክንያቱ ቱ አቦነት ላበይ ሐምልጠፈ ሊቀ ጳጳሳትና ዝነገር ዚ ለምንታዩ ሐሙ ተፈጢሩ እስካብ ሕዚ ለምንታዩ መፍትሒ ለተገበረሉ ግን መተሐሳሰቢ ጉዳይ እዩ ኮይኑ ለሎ በፍላይ አነ ግን ኣብዚ በደንብ ክንሪኦ ልግበና እቶም አገልገልቲ ዞም ካህናት ተበድልና ልብለው ታይጸገሞም ኢልኻ ኻልአይ ተልረ ለሐሸ ይመስለኒ አቦታት እዚ ሚድያ እዚ ትሰምዕ ለኹም ተኾንኩም በእውነት በደንብ ጸኒልኩም ክትሰምዑኒ ይላወ በእግዚአብሔር ስም ክልምነኩም ይደሊ አቦታተይ ምክንያቱ ታዩ እዛ ሃይማኖትና ንሕና ክትጠፈና ይደሊ አቦታትና ክጽረፉ ወይም እንደገና ሰብ ኮንቋሽሾም አይንደሊ ሃይማኖትና ርትዕቲ ቀጥተኛ ስለለኾነት ቦክ ተወጽል ኢና ንደልሞ በእውነት እስቲ ትስርዓት በደንቢ ተፈልዩ ቱ ጸገማት ለለው ነገራት ክፍትሑ ኣብ ምግባር ናይ ኩለና ጻዕሪ ስለለድልዮ አቦታት እዚ ሰሚዕኩም ናይ ሓባር ናይ ምይይጥ መድረኽ ክትገብሩ ምእመንኩም ክትጽውዑ بفلاي اتهم التبدلو كانت اتهم التبدلو التفلاليو አገልገልቲ ኣብ ልተፈላልዩ ደብርታት ለለው በደንብ ይጻውዕኹም ተዓዩ ጸገም እሽቲ ኮፊልና ንነጋገረሉ ንርእዮ እሽቲ ኢልኹም ክትርእይዎ ኢኹም ንብል ተስፋ እዩ ነኒ ሕዝለ ግን ታያት ለዓለላ በደንብ ክትሰምዑ ዋለ ልደሊ ማለት እዩ ናይ ሊቀ ጳጳሳት ናይ ሰናይ መምሕዳር ኣብ ቤተ ክርስቲያን ኣብቲ ምምራሕ ጸገማት ሃምለለው ኣብ ሓደ ሊቀ ጳጳሳት ይረአዩ ልብል ወቅዕታት እንዮም ያው ቶም ሓደዮም ንዕዘቦም ነገራት እንየው እዮም ኮይኑ ግን ብዙሓት ካህናት የልዕሉ ስለለለው ስለዚ ዝኾነ ጸገም ሃምለለው ግን የረድአና ኣሎ ማለት እዩ ስለዚ ኣሕዋተይ ኣቦታተይ እዛ ቤተ ክርስቲያን እዚኣ ናማንም መጫወቲ ከይትኾን ኣነይ ንስኹም ኢና ክንዕርያ ንኽእል እሞ ምሂን ተባሂልኩም እቱ ልረአሎ ጸገም ሕዝለ ገና አይረፈደይ ካብ ህልክ ወፂኹም ብፍላይ እታ ሓባይ ሕማም ኮይና ለላ ህልክ እያ በቃ እስኻ ኸሲስኻ ንስለልኾንኻ እስኻ ሚድያ ጸሪፍኻ ንስለልኾንኻ እስኻ ህምዚልኻ ንስለልኾንኻ ስለለዋረድኻኒ ላበከለ ኸይድኻ ብዛዕባይ ስለለሓሸኻ ላተብሃለ በቃ ቂም ተሓደ ክጎድእ እንኸዶለና ኽያዶ በጣዕሚ እዩ ለየድሊ መሕዘኒ ስለልኾነ ቤዛኻቱም ኮፊልና ነውግዐሉ ኣብ ሚድያ ብዙሓት ነገራት እዮም ልለዓለውሞ
أبوتات بيزاخاتهم زي سمعهم حزل بقلتف حدا تناي أونا سلامة كفتح حمل اللو حدا خلتها لك باباساتون دبدابي أتيوم نر لنا ميدياوني زواور له بصو أونا أتناتيوس بصو أونا ياريدون أتيوم نر لنا بتعمي يوزي لسكف أمونغهم تفلاليو ناي مفللاي منفس يرألمو بيزاهم أبوتاتي زي بأخاتهم أي تعمي لأخاتهم أي متني بفلاي أحنا دك خاتهم دقنا ناي خاتهم أسر تختيلنا ناي خاتهم قال سمعنا كنمرح لا تقبلنا تماليسنا الميديا التفلاليو بوتاتات بزعواهم كنناقر زي قبو يخوني مو أبوتاتي زي مخرنا سمع خاتهم تمكورو يخون خميقر استي بكا كاوسقنوها للناقر الناينا زي حسابنا نجلس لنا ميديا مو أبوتاتي بيزاخاتهم زا بيت كريستيان زيا سخاتهم يخون دوك تبلوا تقولوا كتفرسوا تقولوا لسخاتهم يخون مخنياتو أبلا علي تقميتهم للخوم ندقهم كخم قاسوت كتقاسيو كتحلونا تقولوا سخاتهم يخون مو سخاتو من دحر أمونغوهم من فللاي تفتيرو وتم إمن تايو لخون لبالنقر كتحسوه يقبأكم إياه بوتاتي سلزي سل إكزابير بموال إكزابير من تان دسكولو سيطان من تان كحفر هذا سيطان متعمي دسي لونيو بك أبوتات تفلاليهم همزيلهم بعلوم لو علوم لا تواسو علوم لا وعلوم لا تخاسسو فعدو فردبيت فعدو لابليد ليو نقرات لا أتويو سيطان دسي لولو بو أنصار እግዚአብሔር እንደገና በጣም ያሐዝናለው እግዚአብሔር አምላክ ከማልቲ ለማልቲ ብቱን አይና ተግባር በጣም ያሐዝናለው ሞ አቦታቴ እግዚአብሔር ከያሐዝን ቁጥዑ ከይገልጽና ምንታን አድና ሰላም ክትኾን ምክንያቱ አቦታቴ እዚ ዘዓድ ዚኣ ሁከት እግርግር ጥሜት ጦርነት ለለዋ ክልልያ ብፍላይ ክልል ትግራይ ማለት ስለዚህ እዚ ክረጋዕ ተኮይኑ ዙ ምእመን بملو حبرتسب ترجعوا هيوتو كمرح تخوينو نايخوم تنكاره نايخوم أيها بحالينت نايخوم نايكزابير منفذ نايكزابير قال ممجع كواخاتهم سلال الصبة عبوتاتي حزلة سخن يلخون كتحسوا سخن يلخون كتريقوا تقداي بكا كاوكيم وزينا بفلا حزيوزي تحادل لكوكود تلي قوي مخنياتو تأيو بوتاتي بقى خمت لولنا يويو السخم يخوم كتر معوات كله زابيت كريستيان السخم يخوم كتر فوات كله سلازي أبزي مدرزين السخم سلال اللغم نعانا حيزكم كتغدو ناتي بملؤ كهنات لما رولو تساقماتهم فتحكم لقدمية كتسقمو بيت كريستيان ناكت عند عليك زي عمهير كسفح كله مؤمن قال እግዚአብሔር እቱ ለመንፈሱ ምግቢ ልኾን ቃል እግዚአብሔር ክምገብ ልክ ስብከተ ወንጌል ሁሉ ጊዜ በሚዲያ ሁሉ ጊዜ በሰርክ መልክ ላብ ዓለም ክበጽሕ ተኮይኑ አቦታተይ እስኻቱም ብትሰርሑ ወስራሕ ይሞ ሕዝለ ቤዛኻቱም በግዒና ንሕሰብ ንስከን ካብ ህልኽ ንውፃእ ዝይ ለዋፀና ልኽእል ምናልባት ለበደለት ሐሊኳስ ይቅርታ ተዋሃይልኻ በቃ አነዚ መስሉን ነር ይሞ እዚ ስለለይ ሆነ ይቅርታ ግበረለይ እዚ ለይ ካየሞ ይቅርታ ግበረለይ ሐምዚ ለዋሪደ ካየ አሚዲያውን ሐምዚ ለእንትን ገረ የሞ ይቅርታ ወላ ለበደልኻ ይሕዚ ይቅርታ መዋል ለድሊ ምክንያቱ ለበደልኻ ይቅርታ መዋል ሐማዓዊነት መስለኩም በቃ ምክንያቱ ቱ በዳሊ ይልሐፍር እቱ በዳሊ እዩ ለሽቁራር ስለዚህ በቃ ዋላ ተበድል ካለ ይቅርታ ትልተለኻ በጣም እግዚአብሔር ልፎት የነገር ለለሰይ በቃ ላ ተበድልኻ ይቅርታ አነ በድለኩም ተኮይነስ ይቅርታ ጎርለልኩም ሓዳዲኩም ካብ ልቢ ማለት እዩ ካብ አፍ ለይኾነስ ካብ ልቢ ተሓዳዲኩም ለአናለ በደንቢ ሒዝኩም ሁሉ ምእመን ሓፊቅኩም ክትኸዱ አምላክና እግዚአብሔር ቅዱስ ፈቃዱ ይኹን አቦታተይ ዝመልእኽቲ እዚ አነ ለአኻቱም ክመክር ዓቕሚ የብለይ ግን هم حدا أماني استي حسابي ليجلس خصوص كابلبل زي ناي يوتيوب channel زي وانا علامو ناي آريا ميديا بلاس وانا علامو حدا تا أورثودوكساويت تا رأيتي الخونات
እታ ቀጥተኛ ዝኾነት ሃይማኖት ትምህርታ ዶግማ ቀኖና ሁሉ ለዓለም ክበጽሕ ምግባር እዩ ዋና ዓላማና ንእግዚአብሔር ቃል ለዓለም ክመሃር ምብጻሕ ልብል ነገር ኢና ሒድና ተሓንጊጥና ለዓለም ብርሃን ምእንታን ክንኾን ለዓለም ብርሃን ምእንታን ክንሰብኽ ለዓለም ጽቡቕ ነገር ናይ ሰማያዊ መንግስተ ሰማያት ለውርሱ ቃላት ኣብዚ ሚድያ እዚ ለሓልፍሉ እዮም እሞ ዋና ዓላማና እሱ ስለዝኾነ እዩ እዚኣ ምእንታን ክብል እዚኣ ክናገር ተወሰነት ሓሳብ ትጠቅም ዶ ትኾን ኢለ እየ እዛ ሓሳብ ዝህብ ኣለኹ ቤዛኻቶም ኣቦታተይ ኣነ ለቅርተ ቢለኩም ይቅርታ ግበሩላተይ ካልኦትኩም ምእመናን ኣገልገልቲ ካህናት ብናትና ሓሳብ ብናይ ኣርያ ሚድያ ፕላስ ሓሳብ ቅር ልበለኩም ኣካላት ተሃሊኹም ብእግዚአብሔር ስም ይቅርታ ክድሓትት ንፈቱ ሓሳብኩም ኩሉ ኣብ ኮመንት ግበሩና ሕዝለ ጉዕዞና ቀጻለ እዩ ኣምላክና እግዚአብሔር ዓድና ሰላም ይግበረልና መንበርና መንበረ ሰላማ ናብ ቅድሚት ክኸድ ኣቦታትና ናይ እግዚአብሔር መንፈስ ቅዱስ ሓዲርዎም ናፍቲ ጽቡቕ መንፈስ ክመጹ ኣምላክና እግዚአብሔር ቅዱስ ፍቃድ ይኹን አሜን ወስብሐት ለእግዚአብሔር ኩልኹም ላይክ ሼር ሰብስክራይብ ብምግባር ሕዚ ኣርያ ሚድያ ፕላስ ናይኹም ሚድያ እዩሞ እዚ ሰብስክራይብ ላግበርና ነበር ኣበረታትዑና ይኹም ሰላም እግዚአብሔር ምስ ኩላትና ይኹን ሰላም